ከም መቐጸልታ ናይቲ ማይን ሓመድን ብምዕቃብ ውሕስነት ምግቢ ንምርግጋጽ ኣብ ዝተፈላለየ ከባቢታት ሃገርና ዝካየድ ዘሎ ሰፊሕ ማእቶታዊ ንጥፈታት፣ ነበርቲ 10 ዓድታት ንኡስ ዞባ ጋላ ነፍሒ ከትርታትን ዛላታትን ብምስራሕ ማይ ኩዖታት ንምፍዋስ ሰፊሕ ወፈራ ማእቶት የካይዱ ኣለዉ። ነበርቲ ዓድታት ሕምብርቲ፣ ኣባርዳእ፣ ክትመውሊዕ፣ ዓዶም ነገር፣ ላጉየን፣ ዓዲ ጎምበሎ፣ ዓዲ ቀ፣ ዓዲ ሓሙሽተ፣ ሰላዕ ዳዕሮን ዓዶም ዞማትን ነቲ ስራሕ ብልዑል ትግሃት የካይድዎ ምህላዎም ብምጥቃስ፣ ኣብ መፈጸምትኡ ክሳብ ዝበጽሕ ብዝለዓለ ከም ዝቕጽልዎ ኣረጋጊጾም። ካብ ተሳተፍቲ ወይዘሮ ምልእተ ድራር ከምኡውን ክኢላ ንጥፈታት ሕርሻ ኣቶ መስፍን ተኽለኣብን ንኤሪና ኣብ ዝሃብዎ ርእይቶ፣ ህዝቢ እቲ ውጽኢት ንረብሕኡ ምዃኑ ፈሊጡ ብዘይተጉላባነት ይሳተፍ ከም ዘሎ ኣብሪሆም። ሓላፊ ጨንፈር ሚኒስትሪ ሕርሻ ኣብ ንኡስ ዞባ ጋላ ነፍሒ መንእሰይ ኢሳያስ ዘወልዲ ድማ፣ እቲ ዝካየድ ዘሎ ማእቶት መቐጸልታ ናይቲ መደባት ልምዓት ንምዕዋት ብቐጻሊ ዝካየድ ዘሎ ወፈራታት ከም ዝኾነ ጠቒሱ፣ ህዝቢ ብጋንታታት ተወዲቡ ዘሰላስሎ ዘሎ ውሁድ ስራሕ ንትግባረ ዝሕንጸጹ መደባት ደፋኢ ብምዃኑ ብኣድማዕነት ይካየድ ከም ዘሎ ብምሕባር፣ ተሳተፍቲ ምስ ክኢላታት ሕርሻ ተወሃሂዶም ማይ ኩዖታት ከባቢኦም ንምፍዋስ ንዘርእይዎ ዘለዉ ትግሃት ሞጒሱ።